ሓደ ሓደ ግዘ ብዘይ ዝኾነ ምኽንያት ምስልቻው ይስምዐካ ዶ? ምኽንያቱ ካብ ዘይፈለጥካዮ መገዲ ምጭናቕ፣ ምድኻም፣ ሓደ ሓደ ግዜ ድማ ካብ ስራሕ ምስልካይ፣ ዓቕሊ ምጽባብ፣ ከምዚኦም ዝበሉ ስምዒታት ኣጋጢሞምኻ ዶ ይፈልጡ? ህይወትካ ክትቕይር ወይ ክትልውጥ ብምሉእ ድሌትካ ምስ ወሰንካ፣ ብዘይተረድኣካ ምኽንያት እቲ ናይ ለውጢ ድሌትካ ኣብ ውሽጥኻ ብድንገት ከም ዝጠፍእ ኣስተውዒልካሉ ዶ ትፈልጥ? ሓደ ሓደ ግዜ ድማ ብዙሕ እናሰራሕኻን እናደኸምካን ብዙሕ ርሕቀት ክትስጉም እናተገበኣካስ፣ ህይወትካ ግን ካብቲ ዝነበርካዮ ስጉምቲ ከይወሰኸት ኣብታ ዘላታ ጥራይ ክትረግጽ ርኢኻያ ዶ? እዚ ንክኸውን ብዙሕ ምኽንያት ክህልው እኳ እንተኸኣሉ፣ እቲ ቀንዲ ምኽንያት ግን እቲ ኣብ ከባቢኻ ዘሎ ኢነርጂ ኣብ ልዕሌኻ ጽልዋ ስለ ዘሕድር እዩ። እዚ ክትኣምኖ ዘይትኽእል ትኸውን፣ ግን እቲ ሓቂ ኣብ ውሽጢ መደቀሲ ክፍልኻ ዘለዉ ኣቑሑት፣ ቀለማትን ዓቐን ብርሃንን ኣብ ህይወትካ ዓቢ ጽልዋ ኣለዎም። ኣብ ናይ ሎሚ ቪድዮና ካብ ገዛኻ ክተወግዶም ዝግብኣካ ኣቑሑት ክነግረካ እየ። እዞም ኣቑሑት ከይተፈለጠካ ነቶም ቅድም ዝጠቐስክዎም መርገጽታት ስምዒት ኣብ ውሽጥኻ ክሰርጹ ካብ ዝገብሩ ነገራት እቶም ቀንዲ እዮም። ገዛኻ መነባብሮኻ ከም ምዃኑ መጠን ኣቑሑት ክትመርጽ ከለኻ ብጥንቃቐ ክኸውን ኣለዎ። ሓደ ሓደ ግዜ ኸኣ ከይተፈለጠካ ናብ ድሕሪት ዝጎቱኻ ዘለዉ ኣቑሑት ፈሊኻ ክተወግዶም ይግባእ። ስለዚ ሎሚ ምሳይ ኮይንካ ብዛዕባ እዚኦም ኣቑሑት ክንመያየጥ ኢና። ነዛ ቪድዮ ላይክ ብምግባር ጀምር። ነዚ ጠቓሚ ቻነልና ሓድሽ እንተኾይንካ ድማ ሰብስክራይብ ብምግባር ኣባል ስድራ ቤትና ኩን። ቅድም ቀዳድም እስኪ ብዛዕባ ኤነርጂ ክንዛረብ። ክትርድኦ ዝግባእ ዓቢ ሓቂ፣ እዚ ኣነን ንስኻን ሓዊስካ ኣብ ከባቢና ዘለዉ ኩሎም ኣቑሑት ናቶም ፍሉይ ኤነርጂን ፍሪኮንስን ኣለዎም። እዚ ብቐጥታ ናይ ንዝረት ሕጊ ወይ ድማ ሎው ኦፍ ቫይብሬሽን ይበሃል። ስለዚ ኩላትና እንፈላለየሉ መገዲ ብድግግም ወይ ብፍሪኮንሲ እዩ ማለት እዩ። ፍሪኮንሲ ንባዕሉ ሰፊሕ ትርጉም ዘለዎ እኳ እንተኾነ፣ ክትርድኦ ዝደልዮ ነገር ግን እቶም ዘለዉኻ ስምዒታት ባዕሎም ፍሪኮንሲ ምዃኖም እዩ። ሓዘን፣ ሓጎስ፣ ፍርሒ፣ ቁጥዐ፣ ከምዚኦም ዝበሉ ስምዒታት ኩሎም ዝተፈላለየ ድግግም ወይ ፍሪኮንሲ ኣለዎም። ሕጂ ድማ ብቐጥታ ካብ ገዛኻ ክተወግዶም ናብ ዝግብኣካ ሓሙሽተ ኣቑሑት ክንሓልፍ ኢና። ቀዳማይ፣ ዝተሰበሩ ኣቑሑት። እዚ ዝኾነ ዓይነት ኣቕሓ ክኸውን ይኽእል እዩ፣ ግን ምስ ተሰብረ ከምቲ ናይ ቀደሙ ግቡእ ኣገልግሎት ክህብ እንተዘይክኢሉ፣ ነቲ ኣቕሓ ምድርባይ ክትለምድ ኣለካ። እቲ ዝተሰብረ ኣቕሓ ምናልባት ናይ ምግቢ ሸሓነ፣ ፍዮሪ መቐመጢ ወይ መስትያት ይኹን ብዘየገድስ፣ ነቲ ነገር ብሓድሽ ክትትክኦ ዓቕምን ክእለትን እናሃለወካስ፣ ምስቲ ዝተሰብረ ኣቕሓ ፍሉይ ፍቕርን ምትእስሳርን ኣይትፍጠር። ብቐሊሉ ደርብዮ፣ ብኻልእ ተካእዮ። ደጊመ ክነግረካ፣ ካሊእ ናይ ምዕዳግ ዓቕሚ እናሃለወካ እዩ እዚ ዝብለካ ዘለኹ። ሓደ ሓደ ግዜ ንርእስና ናይ ድኽነት ልማድ ክነልብሳ ንርከብ። ሓንቲ ሳንቲም እኳ ኣብ መሬት ኣይትረኣን እያ፣ ኩሉ ብገንዘብ ዝተዓደገ እዩ እናበልና፣ ከምዚኦም ዝበሉ ኣበሃህላታት ብተለምዶ ወለድና ንነብሲ ወከፍ ነገር ካብ ዘለዎም ስስዐ ክዛረብዎም ንሰምዖም ኢና። ከምዚ ዝበለ ናይ መነባብሮ ኣተሓሳስባ ግን ንህይወትካ ከቢድ እዩ ዝገብሮ እምበር ኣየቃልሎን። ንዘይጠቅም ነገር ብምስሳንካ ስለምንታይ ይድርበ ብምባልካን ናብ ህይወትካ ክመጽእ ዝግባእ በረከት ትዕንቅፍ ኣለኻ። ከምቲ ቅድም ዝበልናዮ፣ ኩሉ ነገር ውጽኢት ኢነርጂ እዩ። እቲ ኣብ ልዕሊ ርእስኻ እትዛረቦ፣ እትጽውዖ፣ እትገብሮን እትሓስቦን ነገር ንህይወትካ እዩ ዝመርሖ። ስለዚ ኣብ ኢድካ እቲ ዝተሰብረ ኣቕሓ ሒዝካ ነቲ ሓድሽን ጽቡቕን ነገር በየነይቲ ኢድካ ክትቕበሎ ኢኻ? በዚ ምኽንያት ንለውጥን ንሓድሽ ነገርን ነቲ ኣረጊት ናይ ምልቃቕ ልማድ ክትመሃር ኣለካ። ምግዳፍ፣ ምድርባይ ወይ ምውጋድ ክትለምድ ይግባእ። እዚ ክንብል ከለና ብዛዕባ ድኽነት ጥራይ ንዛረብ የለናን። እቶም ዝተሰብሩ ኣቑሑት ናይ ድኻም፣ ናይ ዘይምኽኣል፣ ከምኡውን ናይ ምድቓቕን ምስባርን ኢነርጂ እዮም ኣብ ውሽጦም ዝሕዙ። ጽቡቕ እናሃለዉስ ብጽቡቕ ኣገልጊሎም እዮም። ምስ ተሰብሩ ግን እቲ ሒዝዎም ዝጸንሑ ናይ ምስባር ኢነርጂ እዩ ዝነቅሕ። ከምቲ ቅድም ዝነገርኩኻ ድማ ምስ ኣቑሑት ይኹን ምስ ዝኾነ ነገር ናይ ኢነርጂ ምውርራስ ኣለካ። ስለዚ ንስኻ እውን ብተደጋጋሚ ምስባርን ክሳርን ከጋጥመካ ይኽእል እዩ። ስለዚ ነቶም ዝተሰብሩ ኣቑሑት ካብ ገዛኻ ኣውጻዮም። ምስ ተሰብሩ እቲ ቀዳማይ ኣገልግሎቶም ኣቋሪጾም እዮም። እቲ ኣብ ውሽጦም ዘሎ ኢነርጂ ስለ ዝተበላሸወ ብዘይ ውልውል ክተወግዶም ይግባእ። ካልኣይ፣ ዘይትለብሶም ክዳውንቲ። እዚ ናይ መብዛሕትና ሰብ ዓቢ ፈተና ይመስለኒ። ኣብ ሳጹን ይኹን ኣብ ሻንጣ ካብ ዘቐመጥናዮም ክዳውንቲ ካብ ፍርቂ ንላዕሊ ዘይንለብሶም እዮም። ነገር ግን ንኻልእ ሰብ ክንህቦም ወይ ክንድርብዮም ንስስዕ። እዚ ዓይነት ልማድ እዚ ሓደ ሓደ ግዜ እንተ ደኣ ስኢነዮኸ? እቶም ሕጂ ዝፈትዎም ክዳውንቲ እንተተበላሽዮም እንታይ ክለብስ እየ? ካብ ዝብል ናይ ውሽጢ ፍርሒ ዝመንጨወ ስክፍታ እዩ። ፈተናዮ ጸላእናዮ ድማ እዚ ስግኣት እዚ ናይ ድኽነት መንፈስ እዩ። ስለዚ ቅድም ቀዳድም ንርእስና ክነለማምዳ ዝግባእ ነገራት ኣለዉ። እሱ ድማ እቲ ብትኽክል እትለብሶን ዘይትለብሶን ክዳን ምፍላይ፣ ስለምንታይ ከም ዘይትለብሶ ድማ ምኽንያቱ ብንጹር ምፍላጥ እዩ። ሓደ ሓደ ግዜ እቶም ሓደስቲ ጸዓዱ ክዳውንትና ከይበላሸው ካብ ዘለውና ፍርሒ ዝተላዕለ ከይለበስናዮም እዮም ዝኣርጉ። ስለዚ መጀመርያ ስለምንታይ ከም ዘይትለብሶም ምኽንያቱ ፍለጥ። ብሓቂ ዘይትለብሶም እንተ ደኣ ኮይንካ ነቶም ዘድልዮም ወገናት ክትህብ ተለማመድ። እዚ ዓይነት ስሱዕ ተግባር እዚ ነቲ ናትካ ኢነርጂ ይሰርቆ ከም ዘሎ ፍለጥ። ብተወሳኺ ድማ ኣብቲ መሊኡ ዝተርፍ ረብሓ እግዚኣብሔር ከም ዘይትኣምን ዘርኢ እዩ። በዚ ምኽንያት ድኽነት ናባኻ ክሰሓብ ይገብር። እዚ ዝብለካ ዘለኹ ብኸንቱ ኣይኮነን። ነዚ ሓሳብ እዚ ቁሩብ ክነብርሆ። ብዙሕ ግዜ ክዳን ክትዕድግ ከለኻ ዝስምዓካ ሓጎስ እሞ ዘክሮ። እቲ ሓጎስ እቲ ምስቲ ክዳን ዝተፈጥረ ናይ ስምዒት ምውርራስ እዩ። ግን ድሕሪ ግዜ ነቲ እትፈትዎ ዝነበርካ ክዳን ምልባሱ ትሓድጎ። እዚ ዝኾነሉ ምኽንያት ንስኻ ስለ እትዓቢ እዩ። ዕቤት ብቑመትን ብኣካልን ጥራይ ኣይኮነን፣ ግን ግዜ እናተቐየረ ምስ ከደ እቲ ነቲ ክዳን ዝነበረካ ፍቕሪ ይቕንስ። እቲ ክዳን ክኣርግ ከሎ ናትካ ኣተሓሳስባ እውን ይቕየር። ነቲ ናትካ ናይ ቀደም ትውስታን ኢነርጂን ሒዙ ከም ዘሎ ከቶ ኣይትረስዕ። ስለዚ ብዘይፈለጥካዮ መገዲ እቲ ክዳን ምሳኻ ኣብ ዝጸንሐሉ እዋን እቲ ምስኡ ዘሎ ኢነርጂ ናብ ናይ ቀደም ትውስታ ክስሕበካ እዩ። እዚ ብደንቢ ክንርድኦ ይግባእ። ሳልሳይ፣ ኣረጋውቲ ኣቑሑት። እዚ ናይ መብዛሕትና ሰባት ናይ ገዛ ታሪኽ ምዃኑ ንፈልጦ ኢና። ዘመን ኩሉ ግዜ እናተመሓየሸን እናረቐቐን ናብ ዝበለጸ ግዜ እኳ እንተመጻና፣ እቶም ናይ ቀደም ሰባት ግን ኩሉ ግዜ ናይ ቀደም ኣቕሓ ዝበለጸ ጥንካረን ጽሬትን ኣለዎ ኢሎም ናይ ምእማን ዓቢ ዝንባለ ኣለዎም። እዚ ፈጺሙ ጌጋ እዩ ንምባል እኳ እንተዘይተደፍረ፣ ግን ከምቲ ንሳቶም ዝብልዎ ጥራይ እውን ኣይኮነን። ኣብዚ ናትና ዘመን ኩሉ ነገር ኣይተበላሸወን። ኣብቲ ናቶም ግዜ እውን ዘይጠቅምን ጽቡቕን ኣቕሓ ነይሩ እዩ። ኣብዚ ዘመን እውን ከምኡ እዩ ዘሎ። ስለዚ ነቶም ኣረጋውቲ ኣቑሑት ካብ ምእካብ ሓሳብ ውጻእ። ፍሉይ ስራሕ ወይ ዕላማ እንተዘይሃልዩካ፣ ገዛኻ ብናይ ቀደም ኣቑሑትን ጓሓፍን ኣይተጨናንቆ። ምኽንያቱ ከምቲ ቅድም ዝበልናዮ ኣብ ኣቑሑት ልዑል ትዝታን ሕሉፍ ስምዒትን ዘለዎም ኢነርጂታት ይእከቡ እዮም። ስለዚ ፈተናዮ ጸላእናዮ ምስቲ ሕሉፍ ታሪኽ ዝተኣሳሰረ ናይ ህይወት መገዲ ክህልወና እዩ ማለት እዩ። በዚ ምኽንያት እዩ ድማ ሓደ ሓደ ሰባት ብዘይፈለጥዎ ምኽንያት ክልወጡ ዘይክእሉ፣ ክቕየሩ ወይ ናብ ዝደለይዎ ክስጉሙ ጸገም ዝኾኖም። ነዚ ኢነርጂ እዚ ካብ ገዛኻ ክሳብ ዘየውጻእካዮ ድማ ክትልወጥ እንተደሊኻ ካብቲ ሕጂ ዘለካ ኢነርጂ ዝበለጸ ንጽቡቕ ነገር ዘበራትዕ ዝለዓለ ኢነርጂ ከድልየካ እዩ። ኣብ ልዕሊ ኣቑሑት ኢነርጂ ከም ዝእከብ ብሓቂ እንተ ደኣ ኣሚንካ፣ ነቶም ኣረጋውቲ ኣቑሑት ክተወግዶም ይግባእ። ካልእ ክትጥንቀቐሉ ዝግባእ ምኽንያት ድማ፣ እቶም ናይ ቀደም ኣቑሑት ምናልባት እቶም ናይ ቀደም ወለድና ምስ ባዕዲ ኣምልኮን ዝተኣሳሰሩ ነገራትን ዘላግብዎም ክኾኑ ስለ ዝኽእሉ እዩ። ከም እንፈልጦ፣ ናብ ገዛ እቶም ናይ ቀደም ወለድና እንተኸይድና፣ መብዛሕትኦም ምስ ባዕዲ ኣምልኾ ርክብ ዝነበሮም እዮም። እሞ ደኣ እቲ ኣብ ገዝኦም ዝነበረ ሕማቕ መንፈስ ወይ ኢነርጂ ኣብቶም ኣቑሑት ተጣቢቑ ምትራፉ ኣይተርፎን። ነዚ ሓሳብ እዚ ኣብ ግምት ብምእታው፣ ምስቶም ኣረጋውቲ ኣቑሑት ዘለካ ምትእስሳር ኣቋርጾ። ብዙሕ ስድራ ቤት ገንዘብ ይረክብ፣ ግን ብቐሊሉ ይበታትኖ። ክትልወጥ ኣይትኽእልን። ከምዚኦም ዝበሉ ጸገማት ክረኣዩ ይኽእሉ እዮም። እዚ ድማ ምናልባት ኣብ ገዛኻ ከይፈለጥካ ዝሰቐልካዮ ወይ ዘቐመጥካዮ ሓደ ናይ ቀደም ኣቕሓ ክኸውን ከም ዝኽእል ተረዳእ። ስለዚ ከምዚኦም ዝበሉ ኣቑሑት ክተወግድ ጀምር። ራብዓይ፣ ሕማቕ ስምዒት ዝፈጥሩ ስእልታት። ብዛዕባ ስእልታት ክንዛረብ ከለና ብዛዕባ እቲ ምስሊ እዩ። ኢነርጂ ብልዑል ዓቐን ናብ ውሽጥና ዘእቱን ዘውጽእን ኣካልና እቲ ቀንዲ ዓይንና እዩ። እሞ ዓይኒ ከምቲ ኢነርጂ ናብ ውሽጢ ዘእትዎ ብኡ መጠን ድማ ከውጽኦ ይኽእል እዩ። ጽቡቕ ነገር ርኢና ከም እንነቓቓሕ ኩሉ ብሕማቕ ምስሊ ድማ ተረቢሽና ናብ ጸልማት ስምዒት ንኣቱ። ስለዚ ኣብ መደቀሲ ክፍሊ ይኹን ኣብ ሳሎን እትሰቕሎም ስእልታት ብጥንቃቐ ክኸውን ኣለዎ። ብዙሓት ስእልታት ዝጸበቑን ወይ ድማ ፍሉይ ስምዒት ዝህቡና ይመስሉና፣ ግን ነብሲ ወከፍ ምስሊ ናቱ ፍሉይ ኢነርጂ ኣለዎ። እቲ ኢነርጂ ድማ ሓደ ሓደ ግዜ ናይቲ ዝሰኣሎ ሰብ መንፈስ ክኸውን ይኽእል እዩ። ብዙሕ ጸልማት ኣዕጽምትን ዝተሓላለኹ ሕማቕ ስእልታትን ኣብ ግድግዳኻ ኣይትስቀል። ስእልታት ስምዒት መመሓላለፊ እዮም። ሓደ ሓደ ግዜ ነቲ ዝተሰቐለ ስእሊ ጽቡቕ ጌርካ ከም ዘስተውዓልካሉ ክትሓስብ ትኽእል ትኸውን፣ ግን ከይተፈለጠካ ምጭናቕን ምርባሽን፣ ሓደ ሓደ ግዜ ካብ ስራሕ ምስልካይን ምድካምን የጋጥመካ። እስኪ ገዛኻ ፈትሽ። ኣብቲ ግድግዳኻ እንታይ ኣሎ? እቲ ዓይነት ምስሊ እዩ። እንታይ ትርጉም ኣለዎ? ብመን እዩ ዝተሰኣለ? ንምንታይከ? ከምቲ ቅድም ዝበልኩኻ፣ እቲ ምስሊ ጽቡቕ እኳ እንተመሰለ፣ እቲ ዝሰኣሎ ሰብ ዝነበሮ ኤነርጂ ግን ጽቡቕ እንተዘይነይሩ፣ ኣብቲ ጽቡቕ ሳዕርን ኣእዋምን ዝረኣየሉ፣ ጸሓይ ክትዓርብ ከላ ዘርኢ ስእሊ እኳ እንተኾነ፣ በቲ ጽቡቕ ዝመስል ምስሊ ኣቢሉ ጭንቀትን ድብርትን ናባኻ ክመሓላለፍ ክመሓላለፍ ይኽእል እዩ። እዚ ድማ ናይቲ ዝሰኣሎ ሰብ ሕማቕ ኢነርጂ ክኸውን ይኽእል። ከምኡውን ናይ መን እዩ ዝብል ሓሳብ ተመሳሳሊ እዩ። እቲ ስእሊ ቅድሚ ሕጂ ምስ መን ነይሩ? ናይ መን ስምዒት ኢነርጂ ተሰኪሙ ኣሎ? ምኽንያቱ እቲ ስእሊ ካባኻ ምስ ወጸ እውን ናይቲ ዝነበሮ ሰብ ኢነርጂ ሒዙ እዩ ዝኸይድ። እዚ ምናልባት ናይ ዘይተረድኦ ሰብ ሓሳብ ይመስለካ ክኸውን፣ ግን እመነኒ፣ ምናልባት ንህይወትካ ከቢድ ዝገበራ እዚ ንዕቐቱ ዝነበረካ ፍልጠት ክኸውን ይኽእል እዩ። ስለዚ ኣብ ግድግዳኻ ብዛዕባ እትሰቕሎም ስእልታት ምሕሳብን ምጥንቃቕን ጀምር። ኣድላዪ እንተዘይኮይኑ ድማ ኣወግዶ። እዚ ቪድዮ እንተፈቲኻዮ ጥራሕ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንካ ድማ ከምዚኦም ዝበሉ ጠቐምቲ ቪድዮታት ክበጽሑኻ ሰብስክራይብ ብምግባር ኣባል ስድራ ቤትና ኩን። የቐንየለይ።